Hej och välkomna till dagens lektion. Det här är Hager. Idag har jag ett tema som handlar om Samuels dag. Vårt tema kommer att heta Samuels dag. ሰላማት፣ ከመይ ቀኒኹም? ምሳኹም ዘለኹ ሃገር እየ። ሎማዓንቲ ሓንቲ ኣርእስቲ ወይ ድማ ቴማ ሒዘ መፂአ ኣለኹ። እቲ ኣርእስትና ድማ ሳሙኤልስ ዳግ እያ ትብል፣ ወይ ድማ ናይ ሳሙኤል መዓልቲ ትብል ማለት እዩ። እዚኣ ንምንታይ፣ እዛ መዓልቲ እዚኣ ንምንታይ ኢና ጌርናያ፣ ወይ ድማ ስለምንታይ እዩ ኣገዳሲት ኮይና ተረኺባ? ነቶም ሓደሽቲ፣ ብፍላይ ኣብ ኩርስ A ዘለኹም፣ ኣብ ኣዝዮም ጀመርቲ ንዓኻትኩም ፎከስ ገይረ ሎማዓንቲ ድማ መፂአ ዘለኹ። እዚ ማለት ድማ ነቶም ኣዝዮም ጀመርቲ ኣብ SFI ኩርስ A ከምኡ ድማ B ዘለኹም እውን ከድልየኩም ይኽእል እዩ። እንድሕር ኣገዳሲ ኮይኑ ተሰሚዕኩም ንዓኹም እውን ክትርእይዎ ትኽእሉ ኢኹም። ኣብዚ ናይ ሎማዓንቲ ንሪኦ ከመይ ናይ ሳሙኤል መዓልቲ እንታይ ይገብር ኣብ ሓደ መዓልቲ ሓደ ሰብ፣ ብድሕሪኡ ድማ ናብ ናትካ መዓልቲ እውን ወይ ድማ ናተይ መዓልቲ እውን ክንቅይሮ ኢና ኣብ መወዳእታ። ከምኡ ድማ ሕቶታት ከመይ ጌርካ ትሰርዕ እውን ክንርኢ ኢና ገለ ክፋል ማለት እዩ። ስለዚ ናብቲ መደብ ከብለኩም። Samuels dag. Vad gör Samuel på morgonen? ናይ ሳሙኤል መዓልቲ ከመይ ትመስል? ሳሙኤል ናይ ንግሆ እንታይ ይገብር? ወይ ካብ ወጋሕታ ንግሆ ዘሎ እንታይ ይገብር? Morgonen. Vilka tider gäller det? ንግሆ ወይ ድማ ወጋሕታ ክንብል ከለና ወይ ድማ ሞሮን ክንብል ከለና ኣየኖት ሰዓታት ኢና ንዛረብ ዘለና? ወይ ድማ ኣየኖት ሰዓታት እዮም ከም ሞሮን ዝቑፀሩ? Klockan 5, klockan 6, klockan 7, klockan 8, klockan 9. ሰዓት 5፣ ሰዓት 6፣ ሰዓት 7፣ ሰዓት 8፣ ሰዓት 9፣ እዚኣቶም ከም ሞሮን ይቑፀሩ ወይ ድማ ከም ወጋሕታ ወይ እውን ንግሆ ይበሃሉ ማለት እዩ። ወይ ድማ ኣብኡ እሳቶም እዮም ነዚ ኣብ ሞሮን ዝኣትዉ። Han vaknar halv 7. Han vaknar halv 7. ሰዓት 6:30 ይበራበር፣ ካብ ድቃሱ ይበራበር። Han tvättar sig kvart i 7. Han tvättar sig kvart i 7. ን7 ርብዒ ጎደል ንሱ ይሕጸብ ኣሎ። ንሱ ይሕጸብ ኣሎ ን7 ርብዒ ጎደል። Han borstar tänderna tio i 7. Han borstar tänderna tio i 7. ን7 10 ጎደል ኣስናኑ ይሕጸብ። ንሱ ኣስናኑ ይሕጸብ ኣሎ ወይ ይሕጸብ ንሰዓት 7 10 ጎደል። Han kammar sig fem i 7. Han kammar sig fem i 7. ን7 5 ጎደል ርእሱ ይምሸጥ፣ ወይ እሱ ርእሱ ይምሸጥ ን7 5 ጎደል። እቲ መዓልታዊ ዝገብሮ ናይ ሳሙኤል ኢና ንነግር ዘለና ስቲል። Han klär på sig klockan 7. Han klär på sig klockan 7. ንሱ ክዳኑ ይቕይር ሰዓት 7። ሰዓት 7 ንሱ ክዳኑ ይቕይር። Klär på sig ማለት ክዳን ኣብ ዝቕይረሉ ንሰብ ኣብ ትነግረሉ እዋን ማለት እዩ። Han klär på ማለት ክዳን ካብ ምልባስ ማለት እዩ፣ ክዳን ካብ ምግባር። እንድሕር ኣነ ኮይነ ከዓኒ jag klär på mig ይብል ማለት እዩ። ወይ ድማ ንስኻ እንድሕር ኮንካ ድማ du klär på dig። ኣብቲ ሪፍሌክስ ይቕየር። እቲ sig ዝብል ዘሎ ኣብ ኣነ ክኸውን ከለኹ mig ይኸውን፣ ኣብ ንሱ ክኸውን ከሎ dig ይኸውን ማለት እዩ። እቲ ሪፍሌክስ ኣንጸባራቒ ዝበሃል ኣብኡ ይቕየር ማለት እዩ። Han äter frukost 7.05. Han äter frukost 7.05. 7:05 ቁርሱ ይበልዕ። እሱ ማለት እዩ ሳሙኤል። Han tar bussen 7.30. Han tar bussen 7.30. 7:30 ድማኒ ኣውቶቡስ ይወስዳ። Han kommer till skolan 8.15. Han kommer till skolan 8.15. 8:15 ድማኒ ናብ ትምህርቲ ይመጽእ ወይ ድማ ይበጽሕ። Vad gör Samuel på förmiddagen? Vad gör Samuel på förmiddagen? Förmiddag. Förmiddag ዝበሃል ቃል ብቓሉ ቅድሚ ቀትሪ እዩ። ግን ኣብቲ ናይ ሰዓታት ፍልይ ክንገብረሉ ንኽእል ኢና፣ ክንሕብር እንከለና ማለት እዩ። ወይ እውን kategorisera እንተገይሩ ተፈላለዩ እቲ morgon ሕጂ ካብ 5፣ 6፣ 7፣ 8፣ 9 ኢልና ጸኒሕና። ካብ ሰዓት 10 ክሳብ 12 ዘሎ ድማኒ förmiddag ኢልና እውን ክንጽውዖ ንኽእል ኢና። ግን ቃል ብቓሉ ክንርስዖ ዘይብልና ግን förmiddag ማለት ግን ቅድሚ ቀትሪ ማለት እዩ። Klockan 10, klockan 11, klockan 12 እዚኣቶም förmiddag ኢልካ ክትጽውዖም ትኽእል። ንኣብነት እንድሕር ሳሙኤል ዝመሃር ኣሎ ኣብ ትምህርቲ፣ ከምዚ ኣብ ስእሊ ንሪኦ ዘለና፣ Han studerar svenska hela förmiddagen. ንሱ ቅድሚ ቀትሪ ኣብ ትምህርቲ ወይ ድማ ኣብ svenska ምምሃር እዩ ስፐንድ ገይርዎ ወይ ድማ ኣሕሊፍዎ፣ ኣብኡ እዩ፣ ከምኡ እዩ ዝገብር ወይ ድማ ዝመሃር ማለት እዩ። Svenska ምሃር ኣብ ቅድሚ ቀትሪ ማለት እዩ። ስለዚ ንስኻ እውን እንድሕር ትመሃር ኣለኻ፣ Jag studerar svenska hela förmiddagen ወይ ድማ eftermiddagen ክትብል ትኽእል ኢኻ፣ እንድሕር ናይ ምሸት ኮይኑ ድማ ማለት እዩ። Han äter lunch klockan 12. Han äter lunch klockan 12. ሰዓት 12 ወይ ድማ ፋዱስ ድማ ምሳሕ ይበልዕ። Vad gör Samuel på eftermiddagen? Vad gör Samuel på eftermiddagen? Eftermiddag ድማኒ ድሕሪ ቀትሪ እዩ፣ ግን ሰዓታት ድማኒ ጌርና ክንሪኦ ኢና። Eftermiddagen, klockan 13, klockan 14, klockan 15, klockan 16. Han börjar jobba klockan 1. Han är pizzabagare. እዚ eftermiddag ድማ ሰዓት 13፣ 14፣ 15፣ 16 ብናይ ወተሃደር ኣቆጻጽራ ወይ ድማ 1፣ 2፣ 3፣ 4 ማለት እዩ። Han börjar jobba klockan 1። ስራሕ ሰዓት 1 ይጅምር ኣሎ ንሱ። Han är pizzabagare። እሱ ድማ ሰራሒ ፒትሳ እዩ። ስለዚ han börjar jobba ድሕሪ eftermiddag ዝጅምር ማለት እዩ። Han börjar jobba klockan 1። ስለዚ eftermiddag ማለት እዩ። Vad gör Samuel på kvällen? Vad gör Samuel på kvällen? Kvällen ወይ ድማ kväll ኢልናዮ ዘለና ድማ ምሸት ማለት እዩ። Klockan 17, klockan 18, klockan 19, klockan 20, klockan 21, 22, 23። ሰዓት 5 ክሳብ ሰዓት 13 ድማ፣ ክሳብ ሰዓት 11 ድማ ናይ ምሸት ማለት እዩ። Kväll ኢልካ ክትጽውዖ ንኽእል ወይ ድማ ምልክት ክንገብረሉ ንኽእል ማለት እዩ። Han går hem 5.30. Han går hem 5.30. 5:30 ድማ ንገዛ ይኸይድ። 5:30 ንገዛ ይኸይድ። Han äter middag klockan 6. Han äter middag klockan 6. ሰዓት 6 ናይ ምሸት ድማኒ ድራር ይበልዕ። Han tränar på gymmet 6:30. Han tränar på gymmet 6:30. ሰዓት 6:30 ድማኒ ምንቅስቃስ ኣካላት ትገብር ኣብ ጂምናስዮም ማለት እዩ። Vad gör Samuel på natten? Vad gör Samuel på natten? ለይቲ እንታይ ይገብር ኣሎ ሳሙኤል ወይ ድማ እንታይ ይገብር? Natten ወይ ድማ natt ዝበሃል ለይቲ ማለት እዩ። እቲ ንሳቶም ዘጠቓልልዎም ሰዓታት ከዓኒ klockan 24 eller 00፣ 0 ፍርቂ ለይቲ፣ klockan 1 ሰዓት 1፣ klockan 2 2፣ klockan 3 3፣ klockan 4 4። እዚኣቶም ድማኒ ለይቲ ኢልና ክንጽውዖም ንኽእል ወይ ድማ natt። Och han sover. Han sover. Här ska vi lära oss hur vi ställer en fråga. ኣብዚ ድማኒ ከመይ ጌርና ሕቶ ንሓትት፣ ኣብ መልክዓቲ ናይ ሰዋስው ሕጊ ከመይ ጌርካ እዩ ሕቶ ዝሕተት ኣብ ቋንቋ ስወደን ክንርኢና ማለት እዩ። ሓደ ካብቲ ኣገባባት ተሓታትታ ማለት እዩ። Innan man ställer en fråga så ska man se till att frågeord kommer först. ሕቶ ክትሓትት እንከለኻ ልክዕ ከምቲ ኣብ ቋንቋ ትግርኛ ኣብ ሽወደን እውን እቲ ቃል ሕቶ ዝበሃል ንሕቶ ዘገልግል ቃል ኣብ ቅድሚት ከተምጽኦ ከድልየካ እዩ። ከም ንኣብነት när፣ när ማለት መዓስ ማለት እዩ። ስለዚ ሕቶ እቲ መዓስ፣ ኣበይ፣ ካበይ ዝበሃሉ ሕቶታት ዘበሉ ንቕድሚት ተምጽኦ። ብድሕሪኡ ቨርብ፣ ቨርብ ድማኒ ግሲ እዩ፣ ሓደ ፍጻሜ። ብድሕሪኡ እቲ ሰብ፣ ስም ናይ ሰብ ክኸውን ይኽእል፣ ኣብ ክንዲ ስም ክኸውን ይኽእል፣ ንሱ፣ ንሳ፣ ንሳቶም፣ ንሕና። እንድሕር ተወሳኺ ኣለካ ድማ ተወሳኺ ብድሕሪኡ ተእትዎ ማለት እዩ። ሕጂ እንታይ ኢልና ኣለና? Frågeord፣ ቨርብ፣ ስም ወይ ድማ እቲ ፕሮኖመን ወይ ድማ ስም ናይ ሰብ። ከም ንኣብነት när እንታይ ንርኢ ኣለና ኣብዚ ሕጂ? ምድቃስ ወይ ድማ ምትሳእ፣ ይትሳእ ኣሎ ሓደ ሰብ። እቲ ፍጻሜ ብድሕሪኡ ኣቱ ማለት እዩ። När እንታይ ይበሃል ምትሳእ? Vaknar። ብድሕሪኡ ድማኒ ስም ናይቲ ሰብ ወይ ድማ ኣብ ክንዲ ስም፣ ወይ ድማ ኣብ ክንዲ ስም ማለት እዩ። Han፣ ሳሙኤል፣ ዳንኤል፣ ዝኾነ ሰብ ክኸውን ይኽእል ማለት እዩ። ስለዚ ብኸምዚ ኣገባብ ሕቶኻ ከተቕርብ ትኽእል ማለት እዩ። ስለዚ ብዙሕ ትሬና እውን ክትገብሮ ከድልየካ እዩ። ካልኦት ቃላት እውን ብኸምዚ ኣገባብ ሕቶ ሕተት፣ ንፍጻሜ ማለት እዩ ዘገልግሉ። När sover ኣቤል ትብል፣ när sover ዳንኤል፣ när går ሰመረ exempelvis ንኣብነት ማለት እየ። ወይ ድማ när kommer hon፣ när kommer han፣ när kommer jag፣ ከምኡታት እናበልካ እቲ ናይ ሕቶ ኣገባብ ክትመሃሮ ትኽእል ኢኻ ማለት በዛ ሂበኩም ዘለኹ ሓንቲ ኣብነት ማለት እየ። ኦኬ፣ እምበኣር ናይ ሎማዓንቲ ሕቶታት ከመይ ጌርካ ትሓትት እውን ሓደ ካብቲ ናይ ሎማዓንቲ ኣርእስትና እዩ ዘሎ። ምስቲ ኣቐዲምና ርኢናዮ ዝጸናሕና ናይ ሳሙኤል መዓልቲ ርኢና ጸኒሕና። እንታይ ይገብር ሳሙኤል ካብ ንግሆ ክሳብ ምሸት ርኢናዮ ጸኒሕና። ሕጂ ድማ ምስኡ ዝኸይድ ሕቶታት ከመይ ጌርና ንሰርዕ ክንርኢ ኢና። Här har vi sex olika frågor som handlar om Samuels dag som vi har redan läst. እዚ ኣብ ተጻሒፉ ዘሎ ዓይነት ሰዋስው ጌጋ እዩ። ብኸምኡ ድማ ናብ ቀይሕ መሳሊ ሕብሪ ገይረ ምልክት ገይረሉ ኣለኹ። ጌጋ እዩ። እዚ ሽዱሽተ ሕቶታት። እቲ ጌጋ ዝገብሮ ድማ እቲ ናይ ሰዋስው ኣጠቓቕማ ማለት እዩ። ኣቐዲምና እንታይ ኢልና ጸኒሕና? ቅድም እቲ ቃል ሕቶ ይመጽእ ወይ frågeord፣ som till exempel när ይመጽእ ቅድም፣ ብድሕሪኡ ቨርብ vaknar፣ ብድሕሪኡ እቲ ሰብ ወይ ድማ እቲ ስም ሳሙኤል ማለት እዩ። ካልእ ተወሳኺ እንተለካ ተእትዎ ብድሕሪት ማለት እዩ። ኣብዚ ግን vaknar Samuel när ይብል ኣሎ፣ ንኽደናግር ኢለ ዝገበርክዎ ማለት እዩ። ንምድንጋር ኢሉ እዩ። ምንታይ ክትቅይሮ ንስኻ። ሕጂ ኣነ ካባኹም እንታይ ይደሊ ኣለኹ? ነዚአን ሽዱሽተ ሕቶታት ቅድም ብትኽክል ክትጽሕፍዎን፣ ትኽክል ማለት ራይት ሕቶ ክኸውን ኣለዎ። በታ ኣቐዲምና ቅድሚ እዚኣ ገጽ ርኢናያ ዝጸናሕና ኣገባብ ንዓ ርኢኹም ማለት እዩ። ብድሕሪኡ ድማ መልሲ ድማ ትምልስዋ ማለት እዩ። ኣብዚ መወዳእታ ናይዛ ገጽ ከኣኒ እተን መልስታት ክጽሕፈልኩም እየ። ኣነ ኣብ ዝሓለፈ ኣይገደፍኩልኩምን መልሲ። ሕጂ ግን እታ ትኽክል ኣጸሓሕፋን መልሲ ናይተን ሕቶታትን ድማ ኣብ መወዳእታ። ሕጂ ግን ፓውስ ጌርካ ነዚኣ ጠጠው ኣቢልካ ክትሰርሕ ትኽእል ኢኻ ማለት እዩ። ኦኬ፣ ኣብዚ ድማ min dag ኢለ ሓንቲ ኣርእስቲ ሂበ ኣለኹ። እዚኣ ንምንታይ ሂበያ ዘለኹ? ሓንቲ ስራሕ ክህበኩም ስለ ዝደለኹ እየ። ኦኬ፣ ኣብ SFI A ከምኡ ድማ B ኾንካ ቁሩብ ክብድ ይብል እዩ ንክትጽሕፍ ማለት እዩ። ቃላት ስለ ዘድልዩኻ። ግን ሓንቲ ናይ ሳሙኤል፣ ብዛዕባ ሳሙኤል፣ Samuels dag ኢልና ርኢና ጸኒሕና። ሓንቲ ሓጻር ናቱ ኣብ ሓንቲ መዓልቲ ዝገብረን ኣብ 24 ሰዓት ዝገበሮ ሳሙኤል ርኢና ጸኒሕና። ሕጂ ድማ ናትካ ድማ min dag፣ ናተይ መዓልቲ ኢልካ ድማ jag vaknar klockan 8, jag borstar tänderna klockan 9 ንኣብነት ማለት እዩ። ስነይ ሰዓት ክንዲ ዝሕጸብ፣ ሰዓት ክንዲ ዝትስእ፣ ሰዓት ክንዲ ዝቖርስ እንዳበልካ ሓጺር ሓጺር ወላ እንዳገበርካ ድሕሪ ጽሒፍካ ክትጽሕፍ ክበካ እየ። ማለት ከምኡ ክትጽሕፍ ደልየ ኣለኹ ኣነ። ስለምንታይ? ብኸምኡ ኢኻ ክትጅምር ትኽእል ክትጽሕፍ ማለት እዩ። ሓጺር ሓጺር ማለት እዩ። እርዳእኒ እቲ ናይ ቃላት ምኽባድ ክህሉ ይኽእል እዩ፣ ግን ካብ ዝኾነ ክትጅምር ስለ ዘለካ ከምዚ ጌርካ ጀምር። ቃል ክትስእን ከለኻ ድማ ጽቡቕ እዩ፣ ምኽንያቱም ሽዑ ኢኻ ቃል ትደሊ። ስለዚ ልክዕ ከምታ ናይ ሳሙኤል berättelse፣ ናይ ሳሙኤል ዛንታ፣ እታ Samuels dag፣ ናይ ሳሙኤል መዓልቲ ኢልና ዝረኣና፣ ናትካ ከኣኒ ናትካ መዓልቲ ኣብዚኣ ክትጽሕፋ ፈትን ማለት እዩ። ዝቕጽል ነተን ኣቐዲምና ዝረኣናየን ሕቶታት ጌጋ ዝነበራ ንኣን ኣሪምና መልሲ ክንህብ ኢና። ኣብዚ ድማ እተን ሽዱሽተ ሕቶታት ጌጋ ዝነበራ ማለት እዩ። ኣብዚ ምስ መልሰን ጽሒፈየን ኣለኹ። ኣብዚ ክትርእየን ትኽእል ኢኻ፣ ኮምፔር ክትገብሮ ትኽእል ኢኻ። ሕጂ ጌጋ እንድሕር ነይሩ ኮይኑ ማለት እዩ። እተን ብሰማያዊ ዘለዋ እተን ልክዕ ኣተሓታትታ ማለት እዩ። እተን ብቀጠልያ ዘለዋ ከዓኒ መልሲ ናታ ማለት እዩ። እቲ መልሲ ከም ዝተረዳእኹሞ ካብቲ ናይ ሳሙኤል መዓልቲ ወይ ድማ Samuels dag ዝብል ኣቐዲምና ዝረኣናዮ ካብኡ ዝተመለሰ እዩ ማለት እዩ። ስለዚ ፓውስ ጌርካ ኣንቂጽካ ጠጠው ኣቢልካ ክትሪኦ ትኽእል ኢኻ እቲ መልስን እቲ ሕቶን ማለት እዩ። ኦኬ፣ ናይ ሎማዓንቲ ዝነበረ ትምህርትና ብዛዕባ Samuels dag ዝብል ቴማ ወይ ድማ ኣርእስቲ፣ ብዛዕባ ናይ ሳሙኤል መዓልቲ ዝብል፣ ከምኡ ድማ koppla ዝገበርናዮ ምሳና ምስቲ min dag ናተይ መዓልቲ ዝብል፣ ከምኡ እውን ከመይ ጌርካ ሕቶታት ትሓትት ዝብል ኣርእስቲ እዩ ነይሩ። ሆፕፉሊ ተስፋ ገብር ጽቡቕ ተጠቂምና ክንከውን፣ ዘይንፈልጦ ቃላት እውን ገለ ተማሂርና ክንከውን፣ ዋላ ንእሽተይ ይኹን ተማሂርና ክንከውን ተስፋ እናገበርኩ፣ ኣብ ዝመጽእ ካልእ መደብ ሒዝና ክሳብ ንመጽእ ወይ ድማ ካልእ ዓይነት ትምህርቲ ሒዝና ክሳብ ንመጽእ፣ ክሳብ ሽዑ ግን ንኹላትኩም ሰሰናዩ፣ ርሑስ ኣውደ ዓመት፣ ርሑስ ሓድሽ ዓመት እብለኩም ንኹላትኩም።